ኣብ ሰውነትኩም ምልክት ከይገደፈ ሓይልኩምን ነፍስኩምን ኩሉ ቀስ ብቀስ ክጎድኣኩምን ክውድኣኩምን ብዛዕባ ዝኽእል ኤችኣይቪ ኤድስ ትፈልጡ ሰባት ክንደየነትኩም ኢኹም? ምስ መፀ ምድኹም ርክብ ምፍፃም ኣብ ተሓስብሉ ግዜ ዘስግአኩም ነገር ጥንሲ ንከይፍጠር ድዩ ወይስ ብዙሕ ሕማም ተመሳሰልቶምን ከይትጥቅዑ እዩ? እዚ ሓደገኛ ሕማም ኣብ መጀመርታ ደረጃ ክሎ ክፍለጥ ከም ዝኽእል ትፈልጡ ዶ? ክንደየነትኩም ኢኹም? ስለዚ ኣብዚ ቪድዮ ናይዚ ሓደገኛ ሕማም ኤችኣይቪ ኣብ መጀመርታ ዝረኣዩ ምልክታት እውን ክንርኢ ኢና። እዚ ከቢድ ሕማም ኣብ ሰውነትና ኣትዩ ብጣዕሚ ከየዳኸመና ክጅምር እንተሎ ኣብ ግዚኡ ምርመራ ብምግባር እዚ ኩሉ ሓደጋ ምንካይ ይከኣል እዩ። እዚ ማለት ኣብ መጀመርያ ደረጃ እዞም ምልክታት ኣብ ሂወትና ከጋጥሙና ዝኽእሉ ከበድቲ ቅልውላዋት ክንክዩ ክገብረልና ይኽእል እዩ ማለት እዩ። ኣብዚ ግን እዞም ምልክታት ከይረፈደ ኣብ ግዚኡ ብኸመይ ንፈልጦ ንዝብል ሕቶ ምልዓልኩም ኣይተርፍን። ኣብዚ ቪድዮ ክሳብ መወዳእታ ምሳየ እንድሕር ፀኒሕኩም ድማ እዚ ቫይረስ ኣብ ውሽጢ ሰውነትና ኣትዩ ከም ዘሎ ብጣዕሚ ከይጎድአኩም እንተሎ ቶሎ ትፈልጥሉ ምልክታት ክነግረኩም እየ። ሰናይ ፃንሒት። ኤችኣይቪ ወይ ድማ ሂማን ኢሚኖዲፊሽንሲ ቫይረስ ብቐንዱ ሰውነትና ሕማም ናይ ምክልኻል ዓቕምና እዩ ዘዳኽም። ብፍላይ ድማ ረኽሲ ንኽፍጠር ዝኽእለሉ CD4 ዝበሃል ናይ ፃዕዱ ዋህይታት ደም ዓይነት ዘጥቅዕ ቫይረስ እዩ። ኤችኣይቪ ናይ ሰውነትና ሕማም ናይ ምክልኻል ዓቕሚ ምስ ኣዳኸመ ሰውነትና ብዝተፈላለዩ ተበላለፅቲ ሕማማት ክጥቅዑ እዩ ዝጅምር። እዞም ተበላለፅቲ ሕማማት ድማ ኣብ ደሙ ናይዚ ኤችኣይቪ ቫይረስ ዘይብሉ ሰብ ዘየጥቅዑ ሕማማት ነዚ እዩ ድማ ብቁልጡፍ ምርመራ ምግባር እዞም ምልክታት ምፍላጥ ዘድሊ። ስለዚ እቲ ናይ መጀመርያ ምልክት ረስኒ እዩ። ረስኒ ሰውነት እቲ ናይ መጀመርያ ናይ ኤችኣይቪ እዩ። እዚ ዝፍጠር እውን ሙቐት ሰውነት ነዞም ኢንፌክሽናት ንምክልኻል ኣብ ዝገብሮ ፃዕሪ እዩ። ናይ ሰውነትና ሕማም ናይ ምክልኻል ዓቕሚ ሓድሽ ቫይረስ ኮነ ሓድሽ ባክቴርያ ናብ ሰውነትና ክኣቱ እንተሎ እዞም ሓደሽቲ ባክቴርያታትን ንምክልኻል ዘፈልፍሎም ኬሚካላት ናብ ሰውነትና ሙቐት ወይ ድማ ረስኒ ንኽውስኽ ይገብሮ ማለት እዩ። እዚ ዝፍጠር ረስኒ ድማ ነዞም ሓደሽቲ ባክቴርያታት ንከይስፋሕፍሑ እዩ ዝገብር። ኣብ ውሽጢ ሰውነትና ናይ ኤችኣይቪ ሕማም ምስ ዝህልወና እቲ ቫይረስ ሕማም ናይ ምክልኻል ዓቕምና ስለ ዘዳኽም ንዞም ባክቴርያታት ኣብ ሰውነትና ክኣቱ እንተለዉ ሓያል ረስኒ ክፍጠር ይኽእል እዩ። ናብ ሰውነትኩም ረስኒ ካብ 100 ክሳብ 101 ዲግሪ ፋራናይት ዝኸውን ሙቐት ክኸውን እንተለውን ዘይክተስተውዕሉ ትኽእሉ ኢኹም። ግን ድማ ቅድሚ ሕዚ ዘይነበረ ልዑል ዝኾነ ናይ ሰውነት ረስኒ ብተደጋጋሚ ከጋጥመኩም እንተሎ ናብ ቀረባኹም ናብ ዝርከብ ሕክምና ቦታ ብምኻድ ናይ ኤችኣይቪ ምርመራ ምግባር ግድን ከድልየኩም እዩ ማለት እዩ። ኣብ ሰውነትኩም ሓያል ሙቐት ወይ ድማ ረስኒ ኣሎ ማለት ኩሉ ግዜ ኤችኣይቪ ኣለኩም ማለት ኣይኾነን። ምናልባሽ ናይ ቁሪ ሓያል ሰዓል ምልክት ክኸውን ይኽእል እዩ። ግን እዚ ሓያል ሙቐት ምስ ድኻም ምግቢ ክትውሕጡ እንተለኹም እውን ትጽገሙ እዚ ምልክት ናይ መንቅሕ ደወል ክኸውን ስለ ዝኽእል ዓብዪ ጥንቃቐ ምግባር ከድሊ እዩ። ስለዚ ኣብ ሰውነትኩም ኤችኣይቪ ቫይረስ ምስ ዝህሉ ሓያል ሙቐት ድኻምን ናይ ጭዋዳ ሕማምን ክስምዐኩም ይኽእል እዩ። ምክንያቱ እዚ ቫይረስ ኣብ ሰውነትኩም ብበዝሒ ምስ ዝስፋሕፋሕ ቁፅሪ ሕማም ናይ ምክልኻል ዓቕሚ ብኡኡ ልክዕ ስለ ዝዳኸም። እቲ ካሊእ ናይ ኤችኣይቪ ምልክት ድማ ድኻም እዩ። እቲ ኣብ ስራሕ ውዒልና ዝስምዐና ድኻም ዘይኮነስ እቲ ብዘይገለ ምክንያት ብተደጋጋሚ ዝስምዐና ድኻም እዩ። ንኣብነት ለጥ ኢልና ሓዲርና ከለና ልክዕ ምንም ከም ዘይደቀስና ስራሕ ምስራሕ ክሳብ ዝኣብየና ዝስምዐና ዓይነት ድኻም እዩ። እዚ ድኻም ዝስምዐኩም ድማ ሰውነትኩም ነዚ ኤችኣይቪ ቫይረስ ንምጥፋእ ሓያል ባእሲ ስለ ዝኣቱ እዩ። ኤችኣይቪ ንሕማም ምክልኻል ዓቕሚ ዘዳኽም ቫይረስ ስለ ዝኾነ ነዚ ቫይረስ ንምጥፋእ ኣብ ዝገብሮ ባእሲ እውን እዩ ድኻም ዝስምዐና። ናይ ኤችኣይቪን ድኻምን ርክብ ክንርኢ ከለና እውን ሰውነትና ነዚ ቫይረስ ንምጥፋእ ዓቕሙ ፀንቂቑ ስለ ዝሰርሕ በዚ ዝተለዓለ ድማ ናይ ሰውነትና ሓይልን ኢነርጅን ስለ ዘዳኽም ኩሉ ግዜ ድኻምን ፀቕጥን ንክስምዐና ምክንያት ዝኾነና። ስለዚ ካብ ዝተለመደ ግዜ ወፃኢ ብጣዕሚ ዝደኸመኩምን እንተኾይኑ ኣዕሪፍኩምሉ እውን ዘየሓድገኩም እንተኾይኑ እዚ ምልክት ናይ ኤችኣይቪ ወይ ድማ ናይ ካልእ ከቢድ ሕማም ምልክት ክኸውን ስለ ዝኽእል ግቡእ ምርመራ ምግባር ግድን ከድልየኩም እዩ ማለት እዩ። ካሊእ ድማ ኩሉ ግዜ ድኻም ዝስምዐኩም እንተኾይኑ እዚ ምክንያት ንኣእምሮኹም እውን ንክዳኸም ስለ ዝገብሮ ሓረቓትን ጭንቀታማትን ናይ ፀቕጢ ስምዒትን ክስምዐና ምክንያት ዝኾነና እዩ። እዚ ድማ ተነቓቒሕና ብፅቡቕ ሞራል ስራሕና ንኸይንሰርሕ እዩ ዝገብረና። ሰባት ኣብ ደሞም ኤችኣይቪ ከም ዘሎ ምስ ፈለጡ ናይ ፍርሒ ስምዒት ሓረቓትን ናይ ምዃን ናይ ማሕበረሰብ ፀቕጥን ከጨንቖም ስለ ዝጅምር እዚ ድማ ድኻም ተተሓሒዙ ኣእምሮኦም ክዳኸምን ክጭነቕን እዩ ዝጅምር። እዚ ድማ ነዚ ፀገም ዝኸፈ እዩ ዝገብሮ። ሳልሳይ ምልክት ክብደት ሰውነትና ሃንደበት ብሓደ ግዜ ከሽቆልቁል ምጅማር እዩ። ኣነ ዘበረታትዖ ላይፍ ስታይል ዝተመጣጠነ ክብደት ሰውነት ክህልወና ዋላ እኳ እንተኾነ ግን ድማ እዚ ሃንደበታዊ ብሓደ ግዜ ክብደት ሰውነትና ምንካይ ግን ኣተሓሳሳቢ ነገር ምዃኑ ምስትውዓል ከድሊ እዩ።
ብፍላይ ድማ ኣመጋግባና ለውጢ ከይገበርና ከምኡውን ዝኾነ ስፖርታዊ ምንቅስቓስ ከይጀመርና ሃንደበት ክብደትና ከሽቆልቁል ምስ ጅምር እዚ ምልክት ኣብ ሰውነትኩም እዚ ሓደገኛ ቫይረስ HIV ከም ዘሎ ዝሕብር ምልክት ናይ ምዃን ትኽእሉ ልዑል ስለ ዝኾነ ብግዜኻ ግቡእ ምርመራ ምግባር ከድሊ እዩ ማለት እዩ። HIV ቫይረስ ንሰውነትኩም ስርዓተ ምሕቃቅ ምግቢ ተዛብዕ እቶም ንጥረ ነገራት እውን ብኣግባቡ ሰውነትና ከይመጡን ብምግባር ክብደት ሰውነትና ብሓደ ግዜ ከሽቆልቁል እውን ይገብር እዩ። ኣብዚ ክተስተውዕልዎ ዝግባእ ድማ ክብደትኩም ነኪዩ ማለት ኣብ ደምኩም ግድን HIV ቫይረስ ኣሎ ማለት ኣይኮነን፣ ግን ናይዚ ሕማም ምልክት ስለ ዝኾነ ቼክ ምግባር ከድሊ እዩ። ራብዓይ ምልክት ድማ ሕብጥ ዝበሉ ጽክታት። እዞም ዝሓበጡ ጽክታት ኣቕሊሉ ዝርኦም ሰብ ብዙሕ እኳ እንተኾነ ግን ድማ እዞም ምልክታት እውን ናይዚ HIV ሕማም ምልክት ክኾኑ ይኽእሉ እዮም። ከመይ ንዝብል ድማ መጀመርታ ብዛዕባ ሊምፎቲክ ሲስተም ምርኣይ ከድሊ እዩ። ሊምፎቲክ ሲስተም ልክዕ ከም ናይ ሰውነትና ዋርድያ ጌርኩም ሕሰብዎ። ብዙሓት ጨዋዳታትን ዋህታትን ጽክታትን ዝሓዘ እንትኸውን ብሓባር ብምዃን ድማ ሰውነትና ብኢንፌክሽን ንከይቃልዕን ከይጉዳን እዮም ዝከላኸሉ። እዞም ጽክታት ከም ናይ ዓተር ቅርጽ ዘለዎም እንትኾን ሰውነትና ብጀርምታትን ጎዳእቲ ነገራትን ከይጥቃዕ ዝከላኸል እዩ። ስለዚ ዝኾነ ኢንፌክሽን ኣብ ሰውነትና ክህሉ እንተሎ ጻዕዱ ዋህታት ደም ከምርቱ ብምግባር እዞም ጽክታት ክሓብጡን ክዓብዩን እዮም ዝጅምሩ። እዞም ዝሓብጡ ጽክታት ኣብ ክሳድኩምን መንኮራኩዕትኩምን ኣብ ካልኦት ጽክታት ኣብ ዝርከብሉ ቦታታትን ክሓብጡ ይኽእሉ እዮም። HIV ኣብ ሰውነትና ክስፋሕፍሕ እንተሎ CD4+ ዝተባሃለ ናይ ጻዕዱ ዋህታት ከጥቅዕ እዩ ዝጅምር። እዚ ኣብ ዝኾነሉ ሰዓት ድማ ሰውነትና ሕማም ናይ ምክልኻል ዓቕሚ ዝተዳኸመሉ ግዜ ተጠቒሞም ዘጥቅዑና ተበላለፅቲ ሕማማት ኣለዉ እዮም። ኣብ ሰዓት እዚ ድማ እዞም ጽክታት ነዞም ሕማማት ንምጥፋእ ኣብ ዝገብሮ ጻዕሪ ክሓብጡ እዮም ዝጅምሩ። ስለዚ እዞም ጽክታት ንብዙሕ ግዜ ዝሓብጡ እንተኾይኖም ምስኡ ተታሒዙ ድማ ከም ድኻም፣ ሙቐት፣ ካልኦት ምልክታት ምስ ትሪኡ እዚ ምልክት ናይ HIV ምልክት ክኸውን ስለ ዝኽእል ምርመራ ምግባር ግድን ከድሊ እዩ ማለት እዩ። ቀዲምኻ ምርመራ ምግባርን ቅርጢፋ ሕክምና ምክትታልን ድማ እዚ ናይ ቫይረስ ናብ ኤድስ ከይተቐየረ ከሎ ክትከታተሉ ትኽእል ኢኻ። ሓምሻይ ምልክት ድማ ናይ ኣፍ ምቁሳል እዩ። እዚ ናይ ኣፍ ምቁሳል ድማ እቲ ቀንዲ ምልክት HIV እዩ። እዚ ናይ ኣፍ ምቁሳል ኣብ መልሓስ ኣብ ምዕጉርትን ከንፈርን ዘጋጥም ቁስሊ ክኸውን ይኽእል እዩ። ዝተፈላለዩ ዓይነት ቁስሊ ክኸውን ይኽእል እዩ። እንተኾነ ካብ ንእሽተን ዕንፍሩር ምልክት ክሳብ ዓብዪ ጻዕዳ ሕብጥ ዝበለ ክኸውን ይኽእል እዩ። እዞም ኣብ ኣፍ ዘጋጥሙ ቁስልታት ድማ ኣብ ሰውነትና ዘሎ HIV ሕማም ናይ ምክልኻል ዓቕምና ብምድኻም ዝፍጠሩ ጸገማት እዮም። ስለዚ ሕማም ናይ ምክልኻል ዓቕምና ክዳኸም እንተሎ ኣፍናን ዝተፈላለዩ ኢንፌክሽናትን ክቃልዑ ቁስልታት ክፍጠሩን ይጅምሩ ማለት እዩ። ብበዝሒ ኣብ ኣፍና ዘጋጥሙ ተባላለፅቲ ሕማማት ወይ ድማ ቁስሊ ናይ ኣፍ ትራሽ እንዳተባሃለ ዝፍለጥ እንትኾን እናተስፋሕፈሐ ብዝኸደ ቁፅሪ ድማ ካንዲዲ ዝበሃል ፈንገስ ይፍጠር እዩ። እዚ ካንዲዲ ዝበሃል ፈንገስ ድማ ኩሉ ግዜ ኣብ ኣፍና ዝርከብ እኳ እንተኾነ ሕማም ናይ ምክልኻል ዓቕምና ክዳኸም እንተሎ ግን ብበዝሒ እናተስፋሕፈሐ እዩ ዝመጽእ። እዚ ኣብ ኣፍና ዘጋጥም ቁስሊ እውን ደጋውን ውሽጣውን ክፋል ኣፍና ዘጥቅዕ ብጣዕሚ መቐንዘዊ ሕማም እውን እዩ። ስለዚ እዚ ጸገም ብጣዕሚ ከይተስፋሕፈሐ ብተደጋጋሚ ስንናን ኣፍናን ብምጽራግ ናብ ሕክምና እናኸድና ክንከታተሎ ይግባእ ማለት እዩ። ሻልሻይ ምልክት ድማ ናይ ለይቲ ረሃፅ ወይ ድማ ናይ ለይቲ ኣብ ግዜ ድቃስ ምርሃፅ እዩ። እዚ ረሃፅ ቀሊል ረሃፅ ኣይኮነን፣ ክሳብ ኣንሶላና ዝጥልቅ እውን ከርህፀና ይኽእል እዩ። ስለዚ እቲ ናይ ለይቲ ረሃፅ እውን ሰውነትኩም ንኤችአይቪ ክከላኸል ክብል ምስዚ ቫይረስ ይበኣስ ኣሎ ማለት ስለ ዝኾነ እዚ ናይ ለይቲ ረሃፅ ምዞም ካልኦት ምልክታት ናይ ኤችአይቪ ምስ ትዕዘቡ ብህፁፅ ሕክምናዊ ክትትል ክትጅምሩን ካብዚ ከቢድ ሓደጋ ባዕልኩም ከተድሕኑን ይግባእ ማለት እዩ። ሻብዓይ ምልክት ድማ ናይ ቆርበት ሽፍታ እዩ። ቆርበትና ዝተፈላለየ ግዜ ብዝተፈላለየ ምኽንያት ሽፍታ ከጋጥመና ይኽእል እዩ። ናይ ኤችአይቪ ሽፍታ ፍሉይ ዘብሎ ግን ካብ ደቀቕቲ ዕንፍሩር ዝመስሉ ክሳብ ፍሩያትን ሰፋሕትን ሽፍታታት ዝኸደ እዩ። እዞም ዕንፍሩራታት ቀልጢፎም ዝሰፍሑ እንተኾይኖም ካብ ደቀቕቲ ቀያሕቲ ምልክት ክሳብ ፍሩያት ሊላ ሕብሪ ዝመስልን ምልክት ክህሉ ይኽእል እዩ። ካሊእ እዞም ብኤችአይቪ ዝመፁ ምልክታት ናይ ቆርበትና ሽፍታ ኣብ ዝተፈላለዩ ክፋላት ሰውነትና ዘጋጥም እንትኸውን መብዛሕትኡ ግዜ ኣብ ሕቆና፣ ገጽና፣ ኣብ መንጎ እጋርናን ዘጋጥሙ ምልክት እዮም። ስለዚ እዚ ሽፍታ ምስ ዘጋጥመኩም ብፍላይ ድማ ምስቶም ካልኦት ምልክታት ንስንኻ ምንሙቆት፣ ድኻም፣ ናይ ጨዋዳ ቃንዛ ተታሒዙ ዘጋጥመኩም ኣቕሊልኩም ክትርእይዎ የብልኩምን ማለት እዩ። ካሊእ ምልክት ኤችአይቪ ድማ ናይ ማዕናጡ ጸገም ወይ ድማ ቮሚትን ውጽኣትን ምልክት እዮም።
እዝን ብዙሕ ግዜ ቦሚት ምባልን ወይ ድማ ውፅኣት ከጋጥመኩም እንተሎ ኣብ ቀረባኹም ናብ ዘሎ ሕክምና ብምኻድ ቼክ ምግባር ከድሊ እዩ ማለት እዩ። ብፍላይ ድማ ሙቐት፣ ድኻም፣ ናይ ጭዋዳ ኣንዛብ ምስኡ ሓቢሩ ክህሉ እንተሎ እዚ ምልክት ናይ ኤችኣይቪ ምልክት ናይ ምዃን ዕድሉ ልዑል ስለ ዝኾነ ብግቡእ ምርመራ ምግባር ከድሊ እዩ። እቲ ናይ መወዳእታ ኣብ ኩላትና ዘጋጥም ልቢ ዘይክንብለሉ ንኽእል ድማ ናይ ጎሮሮን ቁስለትን ሰዓልን እዩ። ግን ኣብዚ ክነስተውዕሎ ዝግበአና ነገር ኤችኣይቪ ናይ መጀመርታታት ደረጃ ክኸውን እንተሎ ናይ ሰዓልን ጎሮሮ ሕማምን ክስምዐና ዝኽእል እዩ። በዚ ምኽንያት ኤችኣይቪ ዝመጽእ ሕማም ሰዓል ግን ብተደጋጋሚ ሕዱር ሕማምን ናይ ጎሮሮ ካብቲ ኖርማል ሰዓል እውን ይፍለ እዩ። ኣብዚ ኤችኣይቪ ሕማም ናይ ምክልኻል ዓቕምና እምበር ከመይ ገይሩ ናይ ምትንፋስ ስርዓትና ከዳኽም ይኽእል ንዝብል ድማ ሕማም ናይ ምክልኻል ዓቕምና ዝዳኸመሉ ብቐሊሉ ንዝተፈላለዩ ሕማማት ከቃልዐናን ክንሓምምን ናይ ምግባር ዓቕሚ ስለ ዘለዎ እዩ። ስለዚ ብሰዓልን ኒሞንያን ካልኦት ተባላለስቲ ሕማማትን ክንሓምም እዩ ዝገብረና ማለት እዩ። ኤችኣይቪ ኣብ መጀመርታ ደረጃ ማለት ድማ ብዝግባእ ናብ ሰውነትና ከይተስፋሕፍሐ ከሎ ምፍላጥ ክትትል ሕክምና ምግባር ድማ ካብ ዝተፈላለዩ ተባላለስቲ ሕማማት ክንድሕንን ብቐሊሉ ከይንጥቃዕን ስለ ዝገብር ካብዞም ልዕል ኢለ ዘልዓልኽዎም ምልክታት ኣብ ባዕልኹም ይኹን ኣብ ቤተሰብኩም ምስ ትሪኡ ግዜ ከይወሰድኩም ናብ ሕክምና ቦታ ብምኻድ ግቡእ ምርመራ ክትገብሩ ይግባእ ማለት እዩ። እዚ ጠቓሚ ቪድዮ ናብ ብዙሕ ሰብ ክባጻሕ ስለ ዘለዎ ላይክ ምግባር ከይትርስዑ። ኣብ ቀጻሊ ብኻልእ ጠቓሚ ቪድዮ ክሳብ ንራኸብ ሰላም።